سلام سلام ذكر رحلات تخاتلتي علنا سمتكل نقولكم إيرتان حواتين أعاتين أويشتنا وصاين تقمطو سلاما فقرا تعنا قسانة يمنيلكم اتقول لجزي كباهم زرغب زرلخو تسفان مورالن حابون نحن اتتوبني هناتن رئيتون كيمز جنكم حل فايدلن أبزا جانل زيا حدش زخونكم سبات سابسكرايب بمقبار تخاتلتي نزي جانل نغتكونو بخبري نعدمكم كم تلمود كل جزي كنتك اسن كنت سن كلنا إيرتراونت كل جزء قبل بنايقون. نعرفني اللي مسجل نيرو ويا ذيب لي كوين بركالي كوي حقرون لزقب أن نتانيكم. وي جبرالي وي جبرالي حتى أن زارت الناس جنزاوي من هذه جنزاوي كونن نحو هات جنزاوي. ويا لك نعيب ومني كم بزل نهجرو لك نعيش هبرسز قولنا ما جنزاوي. نعرفوا جنزاوي تجنزاوي. فوري ومني عنده ماني لك تفورم تجنزاوي دماني. اليوم تزلون حمشش حسرتش من كوركونيا سلازي بلايم به صار شحيرو نطاني كوكب تهبزا تقراوي تحفتنا تجي سي شحيرو نيرتر نتقراوي دي تبيو تجي شحيرو سي نطاني كوكب تبيو انا كم حنت تقراويتي شحيرو نيرتراوي اي هبني عيني دراهم شحيرو شح دولار نتقراوي حويت شح دولار نيرتراوي ندرافي أنا درافي أهيبني أتحزوا لي درافي قال ملأتم إرترا أنا بلون نتعنق أخون نخال أخونيهم زين تخوين دا أنا من تاود يوم قبل حزي أدمون كويلم نيرم أو قلت تمثل كاب سمين زمارة هو مسائل كتوكيسم نيرم يكون عندنا أسمرة خيوط حتى الحصر وقعة بدحري إرترا مخنيات غيرو أتيج أتفك يكون عندي سمين زمارة هو مسائل كتوكيسم نيرم يكون عندنا أسمرة خيوط حتى الحصر وقعة بدحري إرترا مخنيات غيرو أتيج أتفك يكون عندي قدم مستخونه حوحات مسرو ناي وقت ناي واي فلت دي حق نزارم انت تباهلكو ناي وقت زنوره شعبي اي باركس بانصار حق نزارم انت تباهل افتوان سددبات سلازخونا مومات نور سلازغبرنايو مومات كم جغننت سلازقصرنايو شعبيا كو طوغيغو مياتو ني واغو نبدفع خف لم يمزواغو كان يماجن عدم يواننو ناوي عدم يلغاندي زنغركاس نابن تلكاني اياق يميبال ابو ان دنگر مريم ادياها حنا تبال اياق مود اوراجانا اي قدم زخدي ناب إسرائيل كيدون يا ناب إسرائيل كيدون بر ودك أوراجانا نعناس أكون يكون على مالتي بتي تايد بات أمه جنابنا زريت حوي صحيح مبرق أويت أفدق موسيد صحيح أكله جزاء يبلع سردي هات قط مريا مبرق أويت أفدق موسيد صحيح من أكله جزاء صحيح بين توت سبع أكله جزاء قدامي يكو صحيح يكو بأنا غير أكو أنا كلا علم تغيد زجر مكة حسب النفاس مديين كبير ووعد انت علما انت علما سويت عدي صندوق قالسي عدي ورق قرسي عدي مرافا نسخة مزلنا مع زفديك مع بكي تفتري مع زفديك وقت خيتري بحرق يزنيو تبنزل لي بحرق يزنيو تبرق نزل لي بسبقي خايو بسبقي خايو مشكوري خايو زقيات زقيزي متراري خايو ازحان كل جيزي نزح لفي معبل كما تراسي بحوت حيي فرصة إيترا بخبري تعامي إيترا عراق ما تغلي إيترا عكاسنا مسلي Yes, sir.
በዓላት ሓለኹም ወይ አውሽቲ 3 መዓልቲ ዝኣከል ልዕሊ $200,000 ብምውፃእ ኤርትራዊ ዜጋ ታሪክ ሰሪሑ እዚ ኩሉ ነዚ ክቡር ስነ ጥበባዊ ተመስገን ገብረስላሴ ጣኒቆ ዝተዋፅአ ሓገዝ ነቲ ወትሩ ዘኹርዕ ጽኑዕን ተሓጋጋዝን ህዝብና ምስጋና ይግብኦ ንክቡር ስነ ጥበባዊ ጣኒቆ ምሕረት የውርደሉ ንከባቢ 20 ዓመት ዝኣክል ኣብ ስቃይ ጸኒሕ እዩ እታ ኩሉ ግዜ ወትሩ ማለት እዩ ኣብ ጎኑ ጸኒሐት በዓልቲ ቤት እያ ንዓኣ እውን ዓብ ክብሪ ይግብኣ ኤርትራን እቲ ዝበዝሕኮ ኤርትራዊ ዜጋ እንድዩ ኣበርኪቱ ካልኦት እውን ኣለዉ እዮም መቸም ንኣርቲስት ጣኒቆ ዘይፍልጥ ሰብ የለን ጣኒቆ ሓውና እውን ሓውዩ ከም ናይ ቀደሙ ክመፀና ሙሉእ ተስፋ ንገብር ሙሉእ ምሕረት ከዓ የውርደሉ ገለ ካብቶም ደደቂ ዜጋና ዝሓገዙ ኣለዉ እዮም ንዓይ ከነይ ደም ሰዱለ ነይሮ ወያ ዘይብለይ ኮይኑ እምበር ካልእ እኳ ክገብረሉ ዝግበአኒ ጣኒቆ ወይ ግበረሉ ወይ ንጎረሉ እዩ ሓቀን ዛረብ ፍለስ ገንዘብ እዩ ናተይ ገንዘብ ኣይኮነን ንሕዋት ገንዘብ እዩ ወያ ላይክ ንዓይ ሂቦምኒ ከም ብዘለነ ክገብሮ ላይክ ንዓይ ሳፖርት ዝገብሩ እምበር ገንዘቦም እዩ ኤርትራዊ ገንዘብ እዩ ገንዘብ ፈሪቦም ዳ እንደማኒ ላይክ ትፈቅሮም ትገንዘቦም ደማኒ እንዲያውም ተዘሎና 5,000 ንገብር ኮነ እያ ስለዚ ይብለይ እምበር እዛ ክንዕዘባ ፀናሕና ትግራዊት እያ ትኾን ዘላ $1,000 እያ ኣበርኪታ ጽቡቕ ግበር ንማንም እንድዩ እዚ ዝሓገዝክዎ ገንዘብ ናይ ኤርትራውያን እዩ ብዓለም ኤርትራውያን ዝሓገዙኒ ብጊፍት ዝሃቡኒ ናቶም እዩ እንተዘለወኒ እውን $4,500 መሓገዝኩ እንተኾነ ግን የብለይን ንኣርቲስት ጣኒቆ ዘይፈልጦ ሰብ የለን ኩሉ ስራሓቱ ብሉፅ እዩ እዛ ዝሓገዘት ትግራዊቲ ፀላዕላዕ ዝብሎም ሰባት ኣለዉ እዮም ደቂ ዓዳ ክኾኑ ይኽእሉ ካልእ ክኾኑ ይኽእሉ እዮም ንሰብ ክትሕግዘን ከለኻኮ ንነብሲ ኸልካ ኢኻ ትሕግዝ እቲ ምትሕጋዝ ከዓ ናይ ኤርትራዊ እዩ ትግራዋይ እንትጸጊሙ ኤርትራዊ ይሕግዝ ኤርትራዊ እንትጸጊሙ ኤርትራዊ ይሕግዝ እቲ ልግሲ ናትና እዩ ብዝኾነ ኣብ ዘላ ሓንቲ ሸንቋር እንታይ ትብል ዘላ ሽሕሮ ንጣኒቆ ካብ ትህብዛ ትግራዊት ሓፍትና ትጅሲ ሽሕሮ ንኤርትራ ንትግራዋይ ደይ ትብዮ ትጂ ሽሕሮ ሲ ንጣኒቆ ካብ ትብዮ ኣነ ከም ሓንቲ ትግራዋይቲ ሽሕሮ ንኤርትራዊ ኣይህብን ዓይነይ ደራኹም ሽሕሮ $1,000 ንትግራዋይ ሓወይ ክንደይ ትግራዋይ ሓወይ ኣሎ ኣብ መቐለ መላእ ትግራይ ድጣመየ ተሸገሮ እንዴ ንትግራዋይ ሓወይ ዓይነይ ደራኹ ንትግራዋይ ንኤርትራዊ ግን ትጂየ ግን ክትፍተወይ ድኽለ ድኺ ወይስ ክትውደሲ ዓላማኺ ተሳኺ ኣሎ በነገራችን ላይ እንኳዕ ደስ አለኪ በነገራችን ላይ ዓላማኺ ወቂዕ ካለኺ ታርጌትኪ ሃሪም ካለኺ ልክዕ ከም ደረፅን ማእኸላስ መራዕቲ ካለኺ ክትበፅሕዮ ዝደለኺ ታርጌትክስ ሃሪም ክለኺ ትጅሓፍትና ኳዕ ደስ በለኪ በዛ ኣጋጣሚ ኩዊን ናይ ኤርትራ ብምዃንኪ ኳዕ ደስ በለኪ እምበር $1,000 ንኤርትራዊ ንደራፊ ኣነ ደራፊ ኣይሂብን ኣይትሓዙለይ ደራፊ ገለ መልእቶም ኤርትራውያን ኣበለዉ ንጣኒቃ ኾኑ ንኻልእ ኾኑ እዮም ኤርትራውያንስ ኣይኮኑ ንጣኒቆ ሓወምስ ንኻልእ ከማን ኾኑ እዮም ጅጅየ ድኺ ትጅየ ክትበሃሊ $1,000 ንትግራዋይ ሓውኪ ዶ ይትብዮ ኣነ ሕሚና ኣሎ ኣነ ከም ትግራዋይ ትመጠን ንትግራዋይ ሓወይ ጥራሕ ድሕግዝ ትግራዋይ ሓወይ ደሞ ሶሻል ሚድያ ጭራሽ ደሞ ቶም ኤርትራውያን ተሓጊሶም በቃ የዋህ ትግራወይቲ ካብ ቆማልስ ናብ የዋህ ተቐይርና ወይ ሽዕሮ ምስ ሃብና ወለከ ብሩህ መዓልቲ ከምዚ ማሎ ዲለ እኳ ሰንቢደ እኳ ሰንቢደ ተገሪመን ሰንቢደን ማለት እዩ እዚ ህዝብስ በዚ ናይ ኣርቲስት ሓውና ጣኒቆ ዝተዋፀ ገንዘብ ዝሰኽሩ ሰባት ኣለዉ እዮም ዓይኖም ደም መሎም እዛ ሸንቋር እዚኣ ሕጂ ኤርትራዊ ዜጋ ክሕግዝ እንከሎ ንተጋሩ ከምኡ ዶ ትብሎም ትኸውን ኣይትብሎምንያ ትግራዋይ ክሕግዝ እንከሎ ፀላዕላ ዓብላ ትቆንዞ ትእው እያ ኤርትራዊ ዜጋ ክሕግዝ እንከሎ ንትግራዋይ ግን ኣይትዛረብንያ ስቕያ ትብል ስለምንታይ ኤርትራዊ ዜጋ ንትግራዋይ ትሕግዝ ኣለኻ ኣይትብልንያ እዚ ኮ በለፂ ንኤርትራዊ ዜጋሲ $1,000 ኣይሕግዝኒ ግደፈይ ተሓግዚ ሓግዚ ዝበለከ ሰብ የለን ክትሕግዝ እውን ኣይንደልን ንኤርትራዊ ኣለዎ ባዕልዩ ንሓዊ ዝሕግዝ ንሓፍቱ ዝሕግዝ ንስኹም ንባዕልኹም እውን ትፈልጡ ኢኹም ንስኹም ደይኮንኩምን ንሓንቲ ትግራዊቲ እንዳምፃኹም ድራማ እንደስራሕኹም እዚኣ ኤርትራዊት እያ ኤርትራውያን ንሓፍትኹም ሓግዙ ትግራዊት ክንሳ
ኤርትራዊ ከም ዝተሓገዝ ስለ ዝፈልጡ ድራማ እዮም ሰርሑኩም ኣይንፈልጠኩም እንዲና ንፈልጠኩም እኮ ኢና ተቐንዚያው ከያ ንሓደ ሰብ ክትሕግዝን ከለኻ እንታይነቱ ብዘይ ገድስ ክትሕግዝ ጸገም ደለ ይኮነን ናትካ ምርጫ እዩ ንሕና እውን ንመን ንሕግዝ ንመን ኣይንሕግዝን ባዕልኹም ስለ ዝመሃርኩምና ኩሉ ተረዲእና እዩ ንመን ንሕግዝ ንመን ኣይንሕግዝን ጽቡቕ ጌርና ፈሊጥና ኢና ባዕልኹም ኣፍሊጥኩምና እዛ ጽሕፍቲ እዚኣ ደቂ ራሕላት ሕልፍ ክብል እንዴ ተዓዚበያ ሕጂ ኸኣ ዓሰብ ገዲፉ ባሮንቱ ናይ ኤሮሞ እያ ኒራ ይብለና ኣሎ ንሕና ደኣ ናይ እስያስ ጸገም ጥራይ እንድዩ ዝመስለና ኒሩ ጠንቁ ኺናት ሰሚዕኹም ዲኹም ደቂ ራሕላት ባሮንቱ ናይ ኤሮምያ እዩ ዝብል ዘሎ ሓሚም እዩ ዘሎ ምስትዕኒ ይኮነን ዘሎ ሓደ ጥዑይ ሰብ ከተማታት ናይ ሃገርና እንዳጸውዐ ዓደታት ናይ ሃገርና እንዳጸውዐ እናትናዩ ክብል ኣይክእልኒ ናይ ጥዕና ስለ ዘይኮነ እዩ ሓንሳብ ዓሰብ ብል ሓንሳብ ባሮንቱ ኣስመራ ኩሉ ይበፂሕዎኩም ብዙሓት ሰባት ኣለዉ ሕጂ መንግስትና ደላይ ኩናት ወይ ከዓ ንኩናት ከም ጽሕትርን ጀማረ ኩናት ዝመስሎም ኣለዉ እዮም እቲ ሓቂ ግን ንሱ ይኮነን ሕጂ ርዳእኩም ኣሎ ሓቀይ እቶም ጠፊኹም ጸናሕኹም መንግስትና ኩናት ዝበሃል ኣይደልን እዩ ወላ ሰራዊትና ወላ ህዝብና ኩሉ ግዜ ጠንቁ ኩናት እዛ ገምጃዕ ሃገር ኢትዮጵያ ካብኣይ ዝብገስ ወላ ብቲ ዝሓለፈ ሰራዊትና ናብ ኢትዮጵያ ከኣቱን ከሎ ስቂሉ እኮ ኣተወን ሰራዊትና እንታይ ስለ ዝኾነ ኣትዩ ንዝፈልጥዎ ዶ መቸም ሓንሳብ እቲ ሓቂ ባዕሎም እንዲዮም ዘውፅዎ መንዩ ንኩናት ዝብህግ ተዘዋዋሪ መንገዲ ተረዲእዎም ድዩ ከይተረድኦም ይድርግሕዎ እዮም ንስማዓዮ ንዝመዓረስናይ መለስ ሕዝና ሃይለ ደደቢት ንስታሊን ዝብልኻ ዘለው 1500 ኪሎ ሜትር ዝውንጨፍ ንኢራን ዝወቅዕ ምሳይለለና ዝብልኻ ዘለው ንከጥፍእኻ ስለ ዝደልዩ ኣይኮን እንዲ እዚ እንተ ኮይኑ ደኣ ንምንታይ ወዲኦም መቕድሚ ሕዚ ቀደም እውን ኮይሎም ነይሮም ኣወገጭገጭ እትመስል ካብ ሰሜን እዝ ዝማረኽዋ ምሳይል ከተኪሶም ነይሮም ኣይኮነ እንዲ ኣስመራ ከይወፅሕታ ኣብ ሓፅር ወቂዓ ንድሕሪ ኤርትራ ምክንያት ገይሩ ኣቲ ጨፍጭፍካ ኣይኮነ እንዲ ሰሜን እዝ ዝማረኽዋ ምሳይል ከተኪሶም ነይሮም ኣይኮነ እንዲ ኣስመራ ከይወፅሕታ ኣብ ሓፅር ወቂዓ ንድሕሪ ኤርትራ ምክንያት ገይሩ ኣቲ ጨፍጭፍካ ኣይኮነ እንዲ ሕዚ እውን ንስድኻ ክትገብር ኣብ ጥቓ ናይ ኣሜሪካ ኤምባሲ ኣዲስ ኣበባ ዲኻ ክትዕልብ 1500 ትኸይድ ሓንቲ ኣወገጭገጭ ትመስል አልቡርሃን ዝሃበና ምሳይል ለና ኢልኻ ግብጽ ዝሃበትና ምሳይል ለና ኢልኻ ክትጠፍእ ዲኻ 5 ሚልዮን ሰራዊት ኣሰሊፉን ተመጺካ ታኻ ክትገብር ትግርዋይ ፊት ንፊት ክትገጥሞ ኣቦይ ዝብሎ ነገር ኣሎ ወዞም ኦሮሞ ብዙሓት ስለ ዝኾኑ ዘም ኢትዮጵያ ብዙሓት ስለ ዝኾኑ ሲ ብኹሉ ስቂሎም ከም ሽሸኦም ፈሲሶም እዩ ዝብለቡ እቶም ተጋደልቲ ሓደ ንሽሕ ዳርጋ ተዋጊኦም እንተቀተሉ ዘይውዳእ ኮይኑዎም መጨረሻ ረጊጾም ዋእቲ ምስዚ ድኻ ክትገጥም ንደደቢት እዚ ይብልኻ ኣሎ አልቡርሃን ካበይ ዝተለቀሓ ምሳይል እያ ግብጽ ዝተለገሰሉ ንስኻና ሞትካ ግብጺ ማይ ክትጥቀም ንስኻና ሞትካ ኤርትራ ነፃነት ሓልያ ክትነብር እዩ ዝግለጽ ይኮነን ምዚ ኢሎም ድሮን ክውኻ ይኽእሉ እዮም እታ ድሮን ንሳ ግን ክተድሕነካ ድያ ነው ኢራን እኮ ድሮን ኣለዋ ዩክሬን እኮ ናይ ድሮን ፋብሪካ ኣለዋ ድሒና ዶ ነው መላእ ዩክሬን ከም ሓዊ ዝቃጽል ዘሎ ይኮነን ሓደ ኮሜድያን ዝነበረ ፕሬዝዳንት ኮይኑ እሞ ድማ ብቢልዮናት እናሰረቀ ንዋዕሉ ኣብ ማእኸል ውግብ ኮራፕሽን ተኻሲሱ ካን ይእማጅን ናትና ጀነራላት እዚኦም ዝገብሩ ዘሎ ንምግባ ሃይለ ወርቂ ንክነግዱ ንሶም ንክህፍትሙ ንሶም ቢልዮነራት ንክኾኑ ወንጀርኖም ገዛ ኮይና ወይ ዓዲ ኮይና ወርቂ ተውፅእ ሓዋብ ደገ ኮይኑ ወርቂ ይነግድ እዚ ይኮነን ዝኸውን ዘሎ ንስኻ ትቃጸል ንሶም ወርቂ ብናትካ ሓዊ ወርቂ የምጽእ ናይ ትግራይ ሃፍቲ ጉሕጓሕ የለን 189 ኩንታል ብዝዓመት ጥራሕ ብልጽግና ገዚእዎም ንመን ንሕወሓት ካሊእ ከመይ ጌርካ ጽራእ ክትመርጽ እዚኦም ብምሉኦም ደመኛታት ከይኮኑ ብደም ተጋሩ እዚ ጥራሕ ኣይኮነ ወርቂ ጥራሕ ኣይኮኑ ዘውፅኡ ዘሎ ወርቅን ከውፁ ዝነዝሕዎ ዘለው መርዚ ዝነዝሕዎ ዘለው ኬሚካል ወለዶ ትግራይ ዘምክን ከም ሰማዕኹሞ እዚ ፍቱሕ ስረ ማዕረስናይ መለስ ዝነበረ እዩ ብጀጋ ፈኸራን ጃህራን ካልእ ኣይፈለጥን እዩ ከምቲ ሰማዕናዮ ናብ ኤርትራ ሚሳይል ምሰደዱ ሻዕብያ ከዓ ከም ምኽኒት መጺኣቲና እዩ ዝብል ዘሎ ሰሚዕኹማ ትኾኑ ኢኹም ሰሜን እዝ ዝማረኽዋ ምሳይል ከተኪሶም ነይሮም ኣይኮነ እንዲ ኣስመራ ከይወፅሕታ ኣብ ሓፅር ወቂዓ ንድሕሪ ኤርትራ ምክንያት ገይሩ ኣቲ ጨፍጭፍካ ኣይኮነ እንዲ ሕዚ እውን ንስድኻ ክትገብር ሰሚዕና ኢና ናብ ኣስመራ ሰደድዎ ሚሳይል ኣስመራ ከይበፅሐ ማለት ኣብ ሃገርና ኣብ ሓጾር ከም ዝወደቐ ባዕሊ ዝመስከር ዘሎ ነዚ ትፈልጥ እንትኾንካ ስለምንታይ ደኣ ሻዕብያ ኣብ መሬትና ኣትዩ ትብል ሻዕብያ ኮ
ከም ምኽኒት ዘይኮነ ተጠቂሙሉ ልዕላውነቱ ክገሃስን ከሎ ኣብ ዓድዋ ኮንካ እንተተኮስካ ኣብ ዓዲግራት ኮንካ እንተተኮስካ ኣይገድፈካኒ ምሕረት ዝበሃል ኣይገድፈልካኒ ከርክበካ እዩ ክመፀካ እዩ ከምታ ኣብ ፈቆዶ ጎዳጉዲ ዝኣተኹም ከምኣይ ዝገብረካ ከምዘይ ምሕረካ እውን ጽቡቕ ጌርካ ትፈልጥ ኢኻ እንታ ክትገብሩ ተንኪፍኩም ነዚ ሕጂ ብዙሓት ተጓሩለው ዘይፈልጥዎ ሻዕብያ መጺና ኣይመፀኩምን ንኽመፀኩም ዝገበርኩም ባዕልኹም ኢኹም እንታ ክትገብሩ ንስኹም ናብ ኤርትራ ሃገርና ረኩየ ሰዲድኩም እቲ ረኩየት እኮ ሰብ ይዘጥፍእ ቁልዋ ኣይኮነን ዝሕላ ኣይኮነን እንታይ ዳ ሰብ የጥፍእ ሰባት ይህልቕ ገዛውቲ ይዕኑ ከተማታት ዝዕኑ እዩ ነዚ ትፈልጥዎ እንትኾንኩም ሻዕብያ መጺና ስሬና ኣፍቲሕና ኣይትበሉ ስሪኹም ንኽትፈትሑ ዝገበርኩም ባዕልኹም ኢኹም ይፈልጥዎ እኮ እዮም ደይፈልጥዎ ኣይኮኑን ባዕሎም እውን ይምስክሩሉ እዮም ብቕዓቱ ከመይ ምዃኑ ንጸላእትኸ ከመይ ገይሩ ከም ዘጥፍእ ኣንዳዕዲዖም ይፈልጡ እዮም ቀጽል እስከ 9 ደቂቃ ተጫዊትካ እንድሕር ዘይትዕወት ኮይንካ ታዩ ትጉያ ታዩ እግሪ ምስዋሩ እንድሕር ስኮር ዘይትገብር ኮይንካ ኣየኖም ጀነራላት እዮም ኣየኑ ጥበብ እዩ ብሙማት ደይኮነን ናይ ትግራይ ውግእ ዝፍለጥ ቀደም ዝተኾነ ሕወሓት ምስሩ ናይ ውግእ ጥበብ ነይርዋ ይፈልጥ ድዩ ሓቂ ንዛረብ እንተተባሂሉ እኮ ናይ ውግእ ጥበብ ዝነበረ ሻዕብያ ይምባርከስ ብኣንጻር ሓቂ ንዛረብ እንተተባሂሉ ኣብቲ ዋንሱ ደደባት ስለ ዝኾንና ሙማት ንውር ስለ ዝገበርናዮ ሙማት ከም ጀግንነት ስለ ዝቆፀርናዮ ሻዕብያ እኮ ጠጊጎም እያኣቱ ነይዋጉ ነብድፋዕ ኾፍ ኢሎም እዮም ዝዋጉ ካብ ይማጅን ኣብ ትግራይ ከኣቱ ከለውን ነቲ ካሊእ ዓሰገስገስ ኢትዮጵያ ኣቐዲሙ ዝኣቱ ነይርና ኢትዮጵያ ሰራዊት ዘይት ሓቂ ይኮነ እንዲ ህጁም እናተባሃለ እኮ ሰራዊት ይኣቱ ነይሩ ፈንጅ ረጊፁ ይኣቱ ነይሩ እዚ ናይ ጥዕና ኢልኩም ትኹም ተኣምኑ ንስኹም ናይ ዕብዳን እንተዘይኮይኑ ንሰብ ግዲ ዘይብሉ ወይ ዝፈታሕ ስረ እምበኣር ጅግነትና ሻዕብያሲ ተኣምነሉ ኢኻ ዘይወፃኩም እንተኾይኑ ንሻዕብያ ጽቡቕ ጌርኩም ትፈልጥዎ እንትኾንኩም እንታ ክትገብሩ ንስኹም ንሻዕብያ ትትንክፍዎ ሓደገኛ ምዃኑ ትፈልጡ እንትትንኪፍካዮ ከምዘይ ምሕረካ ትፈልጡ ነዚ እንዳፈለጥኩም ስለምንታይ ትፍክሩ ስለምንታይ ትጀሃሩ ኣብ መጨረሻ ትውፅኢት እኮ ብኽያት እዩ ኣውያት እዩ ንሕና እውን ነዊሕ ዓመታት ኩናት ኣይድልየናን እዩ ንሕና ዘድልየና ሰላም እዩ ባህልና እውን ሰላም እዩ ኢልና ኢና እኮ እንተንሶም ከ ኩናት እኮ ባህላዊ ፀወተና እዩ ባዕሎም ዝበልዎ እዩ እዚ ጠምቂለ ዘይኮንኩ ዘርብ ዘለኹ ባዕሎም ንሶም ኣብ ሚድያ ወፂኦም ተዛሪቦም እዮም ንሕና ግን ባህላዊ ፀወተና ሰላም እዩ ባህላዊ ፀወተና ልግሲ እዩ ባህላዊ ፀወተና ፍቕሪ እዩ ነዚ ስለ ንፈልጥ ኩሉ ግዜ ከዓ ንሰላም ኢና ንዝምር ብዝኾነ ግን ጅግነትና ሻዕብያን ጥበብና ሻዕብያን ጽቡቕ ጌርካ እንኳዕ ፈለጥካዮ ኣብዚ እዋን እዚ ከዓ ንህዝብኻ ሰላም እዩ ዘድልዮ ንሰላም ክዝምር ኣለካ ስእልካ ንኩናት ዘይኮነ ንሽበራ ዘይኮነ ንሰላም ወይ ደኣ ሓደ ክልተ ተጓሩ ኣለዉ ንሰላም ዘይኮኑ ዝዝምሩ በቃ ንኩናት ንዕግርግር ንሽበራ ክሳብ ሕጂ ኣለዉ ሓደ ክልተ ተጓሩ ባሕሪ ናትናዩ ዝብል ኣለዉ ሕሉፍ ሓሊፍዎም ከዓ ኣስመራ ናትና እዩ ኣብኡ ዘሎ ድፍረት ብጣዕሚ ዝገርም ካብ ዝቆልዓ ኣብ ኣሕመድ ወላ ሓንቲ መፍለይ ዘይብሎም ኣለዉ እዮም ሎማዓንቲ ብጣዕሚ ብዙሓትነታት ህንደይነታት ሓሚመን ሃምሎ ዓላ ክነግረኩም ካብ ዝኽእል ዓለ እዩ ህንደይ ሰብ ደንጊፁ በሩ ዓፂ ሃምሎ ዓለ ኢማጅን ክትገብሩ ይደሊ እየ ህንደይ ሰብ ላብ ለኣትዮ ጨኒቕዎ ሃምሎ ዓለ ብፍላይ ኣደታት ኣብቲ ከባቢ ሱ ዘለዋ ደቂ ኣንስትዮ ብድንጋፀ ዝኾነኦ ጨኒቕወን ሃምሎ ዓላ ክነግረኩም ይደሊ ባይዘወይ ብጣዕሚ ከቢድ ለይተነገረ ሓበሬታ ክሻዕ ኸዚ ክሻዕ ዝሓለፈ ሰሙን ብፍላይ ብከባቢ ዛላንበሳ ዓዲግራት ሆስፒታል ሃም ሪፈረንስ ምጥቃም ትኽእሉ ኢኹም ኣትሊስት 14-15 ደቂ ኣንስትዮ ክሻዕ ኸዚ የልብለኩም ኣለኹ ሰሙናዊ ሬፕላ ተገበራ ይመፃእ እየ ሰሙናዊ የልብለኩም ኣለኹ ሓዱሽ ኬዝ ኒው ኬዝ ካብ ከባቢ ዛላንበሳ ዝመፃ ደቂ ኣንስትዮ ኣብ ቀረባ ግዜ ኣብ ማእኸል ዛላንበሳ ኣብ ቅድሚ ንኡ ዝተቐተለ መንእሰይ ኣሎ ኣብ እንዳስዋ ኣትዮም ሰዋ ክሰትዩ ወታደራት ተዲኻ ቅንዕ ኢልካ ትርእየኒ ኢሉ ኣብ ቅድሚ ንኡ ኣብ ማእኸል ዛላንበሳ ከተማ ዝተቐተለ ትግራዋይ እኒኦ ዲስ መንዝ ዝኣረመነ እዚ ሒዞም ሞለለት ዩኒፎርም እሱ ተኸዲኑ ላብ ማእኸል ህዝቢ ከኣቲ ምግባሮም ኣይኾነይተን ፊዚካሊ ኣታክል ተገበራ እነታት ኣይኾነይ ኣብ ቅድሚአን ደቀኒ ሰውተኒ ልተሓረድዎን ብዚ ዩኒፎርም እዚ ልተቐተልዎ ፋሚሊ ብሩሑቕ ለሎ ሰብ ከመይ ክንቅጥቅጦ ከም ዝኽእል ፍሉጥ እዩ እንታይ ይግበር ከም ዘሎ ትግራይ ኣነ ግራኣትኒ እኒኦ ብዚ ጫፍ እዚ ብዞም ኣረመኔታት እዚኦም ንዓለም ጫፍ ጭካነ ለርኣዩና ሰባት እሞለለት ክዳን እሱ ተኸዲኖም ወላብ ዓዲ ከኣትዩ ምግባር ትግራይ ሎማዓንቲ ሓፊራ ርእሳ ደፊኣ ክትውዕል እዮም ገይሮሞ ብጣዕሚ ብዙሕ ሰብ ላተሳቀየ ብጣዕሚ ብዙሕ ሰብ ላበኸየ ይውዒሉ ቀልዲ ከይመስለኩም ሃምዝብ ዝነውግዑ ኣለና ከይመስለኩም ብጣዕሚ ብዙሕ ሰብ ላተሳቀየ ይውዒሉ ሎማዓንቲ
أنقطقطن لابل دولو أسب لابل حبو جزا سئينن لو على النتات نوا أنا كشع خزين قطقطن يلو لو على خوب على الفلتو متقبري انجاني قلنا أيو إلو بقى لي تدولنا لي بخيتنا ويلي بلت نوم أوبشن لقنايا النتات مالتيو عدل لقنايا سلك الفلتة كدول على خئلة كنا قرا لخئلة أدراشا للون لا بيكن قد لا بيكن أتي لا متشوم لا قدمتنا متشوم لا رئينا يوم لبلا النتات مالت تمالي أتاك لدبرون تمالي اللي دفرون تمالي دك أنا قدمي إن لحردولن تمالي بتعمي مسكفي لخونا قفعي أنا ناتي دقافي تخويني خو خلت يوم تقلقت يوم أنا إذا كتزارب سنحت سلقهم زلوان ديا تقلق زلا عديها تقرايسي سنبيدن مالت إذناي سلام صمدو بهاجرنان بتقراين كدمي كلتا معاتي كمستخايدة تعزيبناينا اتهزبي بحاقوسن بدستانيو يحليفوه انت خوناجين كميجركا سلقت نزحي أبتو دوبني هاجرنا زلو حزب تقراي بزقوان زي صبو يزلو إذا سبزي أخي انتهي تولدلا سراويتنا يعمز كم زلو بحاسة ديا تمسكر زلا مانيك أمنكي زا أمنك سب يلن سلام سلامي سلام انت تبهيلو كل صلو أي بالكان سلام سلازخونيو سمناوي كم زعمت يا بحسوت مسكر زلا من يقوم إلك أو أنت تلو بعينا أنت ترئي صبوئكم سراويتنا كم يجبر أنت هاليو جبتم سلنا أبتزأتوا حكمنا سئلكم زرقحوه بدك عدا أنت عميزا بحواتا دحر مسيوم ناب سراويتنا يتسقعوه يتسقم ناتكم انتخينو ناتكمي تقبلوه عدامن يواننو ناوي عدم الغاندي اسكا نغرن مو منك اشي متيو اسكا حرق اشي بمنتاي مراغاغص وي چبتي وي مرتعو سنموغوت يمصيسي اب كمزي اخلك ازغل اسكا حداتو اسكا حدا سبسي انتاي مراغاغص لو اب اسرائيل كم نبرو وي اسرائيلاوين مخانهم او طراي مخان زرعا زنغركاس نا ابن تلكاني اياق يميبال ابوان دنگر ماريام ادياها حنا تبال اياق مود اوراجانا قدم زخدي نا اسرائيل كيدو يا نبي إسرائيل كيدو مر ودك أوراجانا نعناس أكون يكون على مالتي بتي تايد بات ما سبرد بقى شو عندك كاينيرو تايدان أنا هجي سبرد بوسينا ونمغزب ناس ده نايمو على شيء يا حزبنا أنت كينو زري تحوي بقى حق زي قبل كينو بقى هم تبل كاس مخنياتوس إسرائيلاوي يعني تبل كايم يقبلوا خدس بلهم بقى يحجزوا ودا كله جزاء ينيرو مثل كاين قد بقى طلع على بلهم واي يفلتني أنا إسرائيلاو أنت تبغى لكم أنت تحجزكم سي ودا كله جزاء انت بلناكم كملكم تحاركوا ما تحكي ولا علم سي ناي علم كايل زي مصلي تاغنسي بشنخ مبراق يبلا كاب سماي تحت زبلت كاب مدرخ على عل زبلت بشنخ اكله جزاء يزبلا ولا صحيح سي ابي اورجان تركن بشنخ مبراق اللي حرقينا بشنخ مبراق انت حرقينا حسن تيحو غير اما جنا عنا زريت حوي صحيح سي مبراقاويت اف دغ موصي صحيح اكله جزاء يبلا سردان تقط مريا مبراقاوي تافدق موزي صحي من اكلو غزاي صحي بين توص باكلو غزاي قداميكو صحيكو بانا غيركو انا كالي علم تخيل زغر مكا واي صقم سب رخيبو زلو بزح شغري بعل زي حجي تمهرناي بعل دراريم تخون دلو حلف حليفو ادامن هيوانن كاب اكلو غزاي مصيوم اتا جنت بحال دلخا ودسب يصدقلا ابيا زلا اب اكلو غزاي اذا حمامزي حدغنيا زخونه حمامي زفو سايكونن مس املاك ابا اسلو انت خبالكال بزحت من اسيات تبكلو مالو بقى بعدي باوراجا بعليت بقبيله بقلت امطم بزحت يوم تبكلوم زلو كابزناي عليتنتن اورجاونتن دحر زخونه اتحاسبا كنوصلنا قرب كي حفرندي ادامن هيوانن كاب اكولو غزايم تفطيروم اتا جنت اب اكولو غزاين تحليا سب بقول زي كيد اتو زلو حزبي انت خويني تا جنت زي رخبا مس هايمونتو كو يزبا زلو اتنسو زامنلو مسي يزبا زلو محارته وردلكا أنا قرن زبلنا نجارس نتهدى تجريس ماني دا أخ مسكرلا ندى تجريس ماني خزارة بلا دا أتهت مالي كابدوك مزخلو حقيقة تقبلت إنه تجري برجوع انجرفت في تزخلست إنه تجري صعباستي الزسددت إنه تجري كم بدك أسات في عمر بدك أسات زدك أسات إنه تجري قاشة تقبلت إنه تجري قدف إذكو حوك أيو إذكو قاشة خيت تنكف النابل الزعبيتك إنه تجري من دا خزارة بلا ويس الساون كم زوم زقبروا زلوا حواتنا ريكارد حزا كصابا ختستيهم كلا ختبلعهم كلا ختقبلهم كلا صبق غاز كتريهم كلا فيديو ختحز نيروا ريكارد ختحز نيروا كتمسكن كمسكرلا فيديو ختحز نيروا سلازي تاخبلك ندلي حد حواتنا لخن عدي انغدي فنحاتن اني نافقه ابزي ملكته كنيتوا ጉዳይ ከነይኮነ አህዋትኩም ኣብ እስር ቤት አለው ንሞት ፍርዲ ተዋሂቦም በጃሁም ነው ሓግዙና እናኩም ድምጽ ኸትኮኑ ዘይካልኩም እዚ ባ ህግደፍዶ ብርጌና ሐመዱና በልኩም ኣብ ዘይ ምልከተኩም ተኣቱ ሓንቲ ነገር ክነግረኩም
ሕማቕ እናገበረልካ ጽቡቕ ዝገብር ሕማቕ እናገበርካሉ ጽቡቕ ዝገብር ሓደ ፈጣሪ ጥራይ ሓደ ኣምላኽና ጥራይ ሕማቕ እናገበርናሉ ጽቡቕ ዝገብረልና እሶም ከዓ ጽቡቕ ስለ ዝገበረት እነ ትግራይ ሓቂፋ ስለ ተቐበለት እነ ትግራይ እዮም ንዓና ኣብቲ ጸገምና ግዜ ደው ኢሎምልና እምበር ሕማቕ እንተ ንገብሮም ነርና ሕማቕ እዮም እምበር ክፈዱና ጽቡቕ ኣይፈዱናን ኣይኮነን ንሱስ ጽቡቕ እናገበርካ ከማን ሕማቕ ኢኻ ትፍደ ኣብዚ ሕጂ ሰዓት እዚ ኣብ ምድሪ ዘሎ ሓቂ ፋክቲ ስለዚ ስኢክን ኣይትለፍልፋ ፍቕሪ እንተደሊኽን ትፍቕሪ እንተኾይኑ ትደልዎ ዘለኽን ነቲ ፍቕሪ ንሓደ ክሓፍ ንሓደ ዝቕ እናበልካ ኣይኮነን ሓደ ገባሪ ሓደ ተጸባይ እናገበርክን ኣይኮነን ትፍቕሪ እንተኾይኑ ጌርልካ እዩ ኣብቲ በኣካል ትረኽቦ ግዜ ተመስግኖ እንተዘይኮይኑ ግን 10 ግዜ እናወፃኽን ኣብ ቲክቶክ እንታይ እዩ ሪከርድ መትሓዚ ገይሮምና ለመንቲ ተምስሉ ንህዝቢ ትግራይ ሙሉእ ትውክሉ ዲኹም ንስኽን وأسخن نجفتخن نبعلخن فرقخن نخت فلتا فرقخن نجليخن 10 ግዜ ኣብ ዘይእትወክን ክልተ ኣሕዋት ተኣታ ዘለኹ ስለዚ ንዓና ግደፉና ትፍቕሪ እንተኾይኑ ትፍቕሪ ኣለዩ ኣቦቱ እዩ ኣብዚ ምልከተክን ኣቲኽን ግን ተፋቕራ ትኩሓል መሲላስ ዓይናትን ቁርዲ ገለ ዝባል ተፋቕራ መሲልክን ተጻላ ኣለኽን መሊስክን ሓደ ተጸባይ ሓደ ወሃበ ሓደ ተጸባይ ንሓደ ትግራይ ዝገበረላ እንተዝህላ ኣብዚ ዓለም ሓደ ሱ TDF ወዲ ትግራይ ዓይኑ ብርኩ ዝሃባ ካልእ ግን ናቲንግ ተረዲእክን ኣሎ سيكن نتاش ما يتخنا بجاخناش كابات يتخنا سنسرعت غيركن كده اخبرا نزغبرلكن صبق ነገር ግበራ ካውዛ ሓለፈግን 10 ግዜ ለخبطبط አይትበላ ኣብዚ ምልከተክን አይትእቷ ትማለ ሕዋትኩም ድምጽ ኹኑ ተባሂልክን ድምጽ ኽትኮና ዘይከአልክን ሕጂ ግን ኣብዚ ምልከተክን አቲኽን ንኽትፍተዋ ዘይተዛረብክን ሰባት ሕጂ ኽትዛረባ ይርኤክን ኣለኹ ብርጌና ሓመዱ ዶ ይግደፍደና በልክን ነንሕድሕዶም ይቃረቡ ند تግራይሲ ምን ይኽምስክረልና ند ኤርትራኸ ምን ይኽምስክረላ ኣብሊዕናኩም ኣስቲናኩም ተቐቢልናኩም ንህግደፍ ትድግፉለኹም መንእስያትና ካብ ሃገርና ክወጹን ከለውኮ ብሰንኮኹም ይርዳእኩም ዶ ኢትዮጵያ ሃገርኩም እያ መንእሰይ ካብ ኤርትራ ክትወጽለካ ኢትዮጵያ ከም ሃገር ከራእያ ዝበለ መንዲዩ መንግስቶም ደይኮነኒ መንእሰይ ካብ ሃገርና ንኽወጽእ ብዙሕ ሰሪሕኩም ብዙሕ መንእሰይ ከዓ ካብ ሃገርና ተታሊሉ ወጽዩ ኣደ ኤርትራ ክትነብዕን ከላ ባኣኹም ማለት እዩ ትርስዑ ወዲኹም ንስኹም እንተረሳዕኹሞ ንሕና ግን ንርስዑ ይኮነን ኣደ ትግራይሲ ንመን ዓንጊላ ንመን ያብሊዓ ኤርትራዊ ዜጋ ካብ ሃገሩ ክወጽን ከሎ እቲ ዝበዝሕ ብሱዳን ይወጽዩ ንኢትዮጵያውን እንተወጸ ኣብ ማዓስከራት ግሒፎም ንናይ ኤርትራዊ ዜጋ ዝመጽ ሓገዝ እንዳሰረቁ ንኤርትራዊ ዜጋ ዘይጠቕማ ቁሩብ ቁራቦ እንደሃቡ ኣብ ፈቕዶ ማዓስከራት ዳጊኖም እዮም እዞም በርገር ንኸብዶም ዝበሃል ደለዉ ደቂ ዓድኽዮም ደቂ ሃገርክዮም ንደ ትግራይ ስለ ዝሓገዙ ኤርትራውያን ማለት ኣይኮኑን ብሽም ኤርትራውያን ከም ዝኸማኽ ማለት እዩ ዕቑባ ዝሓተቱ ተጓሪዮም ዝኾን ደለዉ ገሊኦም ከዓ ብቕጫናይ ኤርትራዊታት ደ ዝዓበዩ ደቂ ዓድኺ ተጓሪዮም ቀቀን ዘኻንዲዩ ንሕና እውን ቃንዛ ኣለና ኣይንርስዑ ኢናኮ እቲ ኣብ ልዕሊ ህዝብና ዝተፈጸመ ግፍዕታት እኮ ዝርስዕ ኣይኮነን ሰላም ይዘድልና እንተበልናኮ እቲ በሰላ ኣቦቱ እዩ ዘሎ ወይቲ ንስኹም ቅድሚ ሕጂ ኣብ ልዕሊ ንጹህ ኤርትራዊ ዜጋ ዝፈጸምኩሞ ንድምሶ ኣይኮነን ተሰኒዱ እኮ እዩ ዘሎ ንስኺ ብዛዕባ ኣደ ትግራይ የቕንዝወክሎ ንሕና ኤርትራውያን ከዓ ብናይ ኣዲ ኤርትራን ኣቦ ኤርትራን ይቕንዝወና እዩ ቃንዛ ናይ ኣዲ ኤርትራ እውን ኣብ ዘለኪ ኣምሓር ጠጠው ኢሎም እንድር ዝበዝሑ ተጋሪኦም መቀኛታት ተዋረድና ልሰሚ ብኢደ ይወጢጥኒ እተው ኢሉ ምስ ወደቁ ብእግሩ ብኢዱ ፀፋፊዕኒ ሃዲመ أي بلنك أي حافظ زبلني يقدم أعطاه مالتيو قل حفايا بلنن بإيدي قوتيتو مسبنا زي الحب مسكون زاسر نسحسكوا قريفني أطول نوشتي أنا هدمة مش قويو بالدحري قويو بدحري بتقوما قويو بدحري بتقوما خيمو تاك محمد خاطر كحس ود عسرة حمشتين قال حقهم زلكم يا حتى علم من يفلطوا مركاوي حمية بدو أيوة صم بتعرف شو جمرة كاب عسرة أنت كبزح حلو كاب عسرة زي بزحني ود قال ينبر ود ينبر أنت قال لهم قاس الساعة ما تسي قال لي أي تولد النعوت تولد صبيغة هو ويقول أنت هذا قديش هو تاتي هو تايب صحة صلايت ندي وصلايت ندي صلا ود خلك هو بدي ندي ننزله هذا بصحة ولا عباي يخون ولا نحبه يخون طيب صحة اوي حتى تزفرهم غيره حتى من فرها حتى تزفروا ما اسمكم تقرم بس ما اسمكم تقرم واردنا ما اسمكم تقرم دفرنا ما اسمكم تقرم مهربنا حتى تفرقكم يقبر ايقبر فتص نايديم ناي فقر يبلم ناي حتيات يبلم
نحد بلم نسيك ترى بعدكم نسيك بعد يوم ነዛ ኣዲ ኤርትራ ኸ መን ይኽምስክረላ ንስኹም ኣይትምስክሩን ንስኹም ተጋፍዑ ንሕና ግን ንምስክረላ ደቃ ስለ ዝኾና እዩ ወዲ 20 ዓመት መንእሰዩ ንኣዴና ንጓል 60 ዓመት ኤርትራዊት ኣደዩ ተጋሲስዋ እዚኦም እኮ ሰብ ኣይኮኑን ንሕና እውን ቃንዛ ኣለና በሰላ ኣለና እዩ እቶም ትግራይ ትስዕር ትግራይ ትዕወት ዝበሉ ኣደ ትግራይ ትዕመጻላ ኣደ ትግራይ ትመውታላ ኣብቲ ዝሓለፈ ኣዲ ኤርትራ ኸ ድምፂ ኩንኩማዶ ኣይኮንኩማን ዘየዲኹም ስለ ዝኾነት ኣዲ ኤርትራዊት ስለ ዝኾነት ንስኹም ናብ ዓድኹም ትግራይ ከይድኩም ንዲኹም ኢኹም ሓጊዝኩም ስለዚ እዞም ኩሎም እንደ ሓንጀመንጂ ደቂ ሃገርና ደይኮኑ ደቂ ካልእ ዜጋ እዮም ትንክፍ እንተቢልካዮም ይእውዩ ክትንክፉ እንከለዉ ከዓ ሓልዮት ናይ ሰብ እንተዘይብሎም ክትንክፉ እንከለዉ ክቕንዘው የብሎምን ክቕበልዎ ጥራሕ ዘለዎም ውሕጥ ግርምባ ኣጋፊዕኻ ሰሪቕካ ንብረት ናይ ኤርትራዊ የዕኒኻ ገዛ ናይ ኤርትራዊ ኣቃጺልካ ተገምጥልካ መጺኻ ንደ ትግራይ መን ይኸሰምዓ እቶም ከምኡ ዝገበሩኮ ደቂ ኣደ ትግራይ እዮም ስለዚ ንብፅሖም ኣሕዋትና ስለዘይኮኑ ኣብ ልዕሊ ንጹህ ኤርትራዊ ዜጋ ግፍዕታት ፈጺሞም እዮም እዞም ኩሎም እንደ ሓንጀመንጂ ደቂ ሃገርኩም እዮም ገሊኦም ደቂ ዓድዋ ገሊኦም ደቂ ሽረ ገሊኦም ደቂ ተንቤን ብሓፈሻ ደቂ ዓድኹም እዮም ዝኾነ ኤርትራዊ ዜጋ ነዲኡ ንወላዲቱ ወላዲት ሃገሩን ኣሕሊፉ ኣይህብን እዩ እቲ እዚ ኤርትራዊ ዜጋ ግን ንሃገርና ኣሕሊፉ ክህብ ፀገም የብሉን ደይወዲ ዜጋና ስለ ዝኾነ እዩ ንሕና እውን ቃንዛ ኣለና በሰላ ኣለና እዩ እዚ ጥራሕ ደይኮነ መዓት እዩ ዘሎ ነዲ ኤርትራ ደኣሞ መን ይኽዛረበላ ኣብ ልዕሊኣ ዝወረደ ግፍዕታት መን ይኽዛረበላ ስለዚ ኣብ ጎና ሃገርና ደው ንበል ሃገርና እዩ ሃገርና ዝኾነና ብዘይ ሃገር ከዓ ክብረት የለን ኣነ እኳ ብዙሕ ኣብ ታሪኻዊ ምትእስሳራት ክኾን ዘይኮነስ እሱ ኩሉ ሕጋዊ ክህሉ ፀኒሕ እንዲ ኣብ ትሕቲ ተጠቃምነት ድሕተዋነት ተኾይኑ ክልቲኡ ኹማን ኣይኮነን ናይ ኢትዮጵያ ዘሎ ሕጂ እቲ ኢትዮጵያዊ ልክዕ እንታይ ደለላ ሕቶ ተጠቃምነት ሕተዋነት እዚ ሕቶ ዘድልዮ ኣይኮነን እዚ ዝያዳ ኹማን ኣነ ልእካብ ናብቲ ታሪኻዊ ምኻድ ክማን ናይ ሳሚ ኣምፂዋ ፀንሓ ኣናሎጂታ ሓደ ሰብሲ ጎረቤትካ ኣሎ መሕስቦ ስድራ ቤተይ በዚሖም እሞ ናትካ ስድራ ቤተታት ስለ ዝኾኑ እቲ ገዛኻ ክወስደ የኽብለካ ከሎ ጥራይ ሰበብ ኣሎ ሕጂ ወላ ሓንቲ ሕቶ ተጠቃምነት ኣይኮነን እዚ ሕተዋነት ኣይኮነን ተጠቃምነት እንዳር ኮይኑ ኩሉ ሕግታት ኢንተርናሽናል ኣሎ ዝኾነ እቲ ያዕቆብ ለና ፀንሐ ኣሎ ክማልኦ ዝግብኦ ክትጥቀም ድሕር ደሊኻ ክትጥቀም ትኽእል ኢኻ ኣለዎ ሕጋዊ መስርሕ ኣይከላእናያ ምንካ ክትጥቀሙ እንተቲ ዋንነት ግን ከምዚ ዘርላ ፀንሓ ኣናሎጂ ገዛኻ ስድራ በዚሖም እሞ ስድራኻ ውሕዳት ስለ ዝኾነ ገዛኻ ክትጥቀመሉ የኽብለካ ሓደ ሰብ ሎጂካል እውን ኣይኮነን ሕጂ ኩሉ ግዜ ግን ከምኡ ስለ ክትብል ዘይትኽእል ሓደ ስሞክ ክፍጥር ኣለካ ነቲ ሰብ ከኣምኖ ዝኽእል ስለዚ እዚ ታሪኻዊ ምትእስሳር ህዝቢ ኤርትራ ህዝቢ ኢትዮጵያ ካልእ ማለት ዝብልዎ ዘለዉ ናይ ናፅነት ኤርትራ ሂድናዮም ባዕልና ገለ ኩሉ እዚ ነቲ ሰብ ቃል በቃሉ መሬቶም ክንምንጥሎም ኢና ክንብሉ ስለዘይክእሉ እምበር ዝኾነ ናይ ሕቶ ዋንነት ሕቶ ዘለዎም ሰባት ክኾን ኣይኮኑን ሕቶ ተዝህልዎ ነይሩ ዝጉጅለ እዚ ኣብ ጅዳ ከይዱ ክፍርም ከሎ ሸውዓ ይምፈረመን ድሓር እዚ ብሕልል ዝተገብረኻ ኣይኮነን ኣብ ቅድሚ ዓለም ዝተገብረ እዩ ሕጂ እዚ ነቲ ካልእ ውሽጣዊ ኣጀንዳኦም ነቲ ኣብ ውሽጦም ዘሎ ኣገርግር ንክገብሩ ኢሎም ዝፈጥርዎ ዘለዉ ስሞክ ስክሪን ተዘይኮይኑ ሕተዋነት ኣይኮነ ሕቶ ተጠቃምነት ኣይኮነ ሕቶ ተጠቃምነት ከዓ ነቲ ዘለዎ ኣካል ኬትካ ከምዚ ክንጥቀም ደልና ኢኻ ትብሎ እምበር ኣብ ሚድያ ወፂኻ ንሕና ባሕሪ ኹን ኣድልየና እዩ ባሕሪ ናይ ካልእ ሃገር እንደሊና ግባአና እንዳበልካ ኣይኮነን ሕጂ ሕቶ ተጠቃምነት ኣይኮነን ሕተዋነት ኣይኮነን ካልእ ናቶም ኣጀንዳ ከካይዱ ውሽጢ ዘካይድዎ ዘለዉ ሃተፍተፍ ኣብ ሃገርና ዘሎ መንእስያት ናይ ብሓቂ ብሉፅ መንእሰይ እንድዩ ዝህነፅ ዘሎ ኣዝዩ ደስ ዝብለካ ኣብ ኤርትራ ሃገርና ጥራሕ ደይኮነ ኩሉ ኤርትራዊ ዜጋ ተሃኒፅ እዩ ሰላም ምረትን መግዛእትን መንእሰይ ነቕሕ እዩ 130 ሚልዮን ኢና እሞ ገዛ ፀቢብና ውፅልና ካብ ገዛኹም ክንቅመጥ እዮም ዝብልና ዘለዉ መን እዮም ዝኾኑ ዘለዉ እዞም ጎረቤትና ከምዚ ኢሎም ሓሳቦም ክገልፁ እንከለዉ እቲ ዘሎ ሓቂ ከዓ እዞም ዝተዓዘብናዮም መንእሰያት እዮም ከምዚ ኢሎም ክዛረቡ እንከለዉ እቲ ሓቂ ክገልፅዎ እንከለዉ ብጣዕሚ እዩ ደስ ዝብለካ ማዕረ ክንደይ ኤርትራዊ ዜጋ ተሃኒፁ ከም ዘሎ ካብዚና ንዕዘብ ነዞም ኣርከናትና ዝትኩእ መንእሰያት ኣለውና እዮም ብጣዕሚ እውን ደስ ዝብለካ ኩሉ ኤርትራዊ ወለዶ ታሪኹን ባህሉን መንነቱን እምነቱን ክፈልጥ ኣለዎ እዞም መንእሰያት እዚኦም እኮ ድሕሪ ወራር ዝተወልዱ እዮም እቲ ታሪኽ ስለ ዝፀንሐ እቲ መትከል ስለ ዝፀንሐ ኤርትራውነት ክቡር መንነት ሰጢሙ ስለ ዝፀንሐ ኩልዮም ፈሊጦሞ ብዛዕባ ህላውነት ናይ ሃገርና ክፈልጡ እንከለዉ እዚ ቀሊል ኣይኮነን ሓደ ሰብ ካብ ገዛኻ ውፃለይ ገዛኻ ባዕለይ ክቕመጠ
ክብለካ እንከሎ እዚ ቀሊል ኣይኮነን እዛ ፈርካሽ ሃገር ኢትዮጵያ ከዓ ኮሚያ ትብልደላ ኣብ ገዛእ መሬትናን ባሕርናን ንስኹም ካብ ኤርትራ ውፅልናሞ ንሕና ክንጥንቆመሊና ሕፍረት ዝበሃል የብሎምን ድንቁርና ስለዘለዎም ልሙዝ ዝኾነ ሓንጎል ስለዘለዎም ከመዛዝኑ ኣይክእሉን እዮም ንግዚያዊ እንተዘይኮይኑ ንመጻኢ ኣይፈልጡን እዮም ኣብ ሃገርካ ዘሎ መንእሰይ እቲ መሰረት ሃገራውነት ከተትሕዞ ኣለካ ዝየለ ታሪክ እንዳምፅኻ ከምዚ ኢትዮጵያ ትሰርሖ ዘላ ባሕሪ ናትና እዩ ተጠቃምነት ባሕሪ ዘይኮነ ዋነት ባሕሪና እንደሊ ትብሎ ዘላ ካብቲ ካብ መሰረት ብግቡእ ኣብቲ ሃገራውነት ተመርኪሶም ስለዘይዓበዩ ትርጉም ሃገር ከዓ ኣይፈልጥዎን እዮም ኣብ ኢትዮጵያ ለው ብዙሓት ህዝቢ ንመንግስትና ኢትዮጵያ ዘይፈልጥዎ ኣለው እዮም እንታይ ስለ ዝኾኑ እዩ ብዛዕባ ህዝቦም ስለዘይግደስ ኣብ ልዕሊ ህዝቢ ዘለዎ ኣተሓሳስባን ሓልዮትን ምስ ህዝብኻ ሓድነት ምፍጣር ስለዘየለ ንመንግስትና ኢትዮጵያ ክፈልጥዎ ይክእሉ ወላ ርእሰ ከተማናይ ኢትዮጵያ ዘይፈልጥዋ ህዝቢ ኣብ ኢትዮጵያ ኣለው እዮም ብመንእስያትና ኣዚና ሕጉሳት ኢና እቲ ቀንዲ መሰረት ዝኾነ ሒዞም ስለዝዓበዩ Saddam is a symbol of strength of Iraq. The moment Saddam is Iraq Iraq is no more irrelevant to the country. When Saddam was there, everybody was talking about Iraq. نتي situation غير خطر هذا الله. Human rights بقال no. هاجر ذبلع هيدي symbol of strength. معمر القذافي صدام حسين زيهم لك قالوا هاي تكون يوم زيهم مصطفى دما فكا تي حاولت مع صدام حسين كل ده that was not the fall of Saddam that was the fall of Iraq يا ودي اشوف إسياس لك قالوا زي ابو قطوات دخلت بلد نشتي حجرزي حد ديت الفريق يروح ابغزي إسياس ما نمسح يحكوش مننا فهم إنت بقى والله معلتي بقى إحنا كل سلامة وصل بسلامة ومن قدنا بحر حاتتنا قال لنا لا يبقى هناك تكبر نقل إرترا تقاوم تتحدث الله رأيهم زيهم فن أبي بتحمله this is the mistake ما سياسي you will never know it because you taking it for granted but one day فرق مريتنا تتحجوا عين وصلنا خبرنا من جمهور حي كاظم you will remember this man you don't know what the subject بمدى يتعقنا صحيح فلتنا هاي ديمقراطية قال ما ناتهم دخلوا way of life في أوروبا لك كم ظالمهم كم ظالمهم يا بوليتيكا هونين بوليتيكا ستلمت قبل كهاد مرح خلابي خان نفسها حاجة تحدي بك أول حاجة دخلك هلا صدامكم حدا سيطان على أوروبا هاي كون صدام سيطان يكون اليوم صدام تيروريزم يأمن اليوم تيروريزم أنت حدا قلبي وشاهونك زم عرباوان كونك حجرك هتفرس بيت حاجة تعطوا يا أطول هنا ما راح يخلم تدفعك هاجر كتفرز دحرمتي خامس عرباوين كونكا بشم ديمقراطي دو بشم سبا أو مثلا قلن دالك تتفقوا واقع في لو كانت هاجر تتكل أنا كان نزيمكم زيهم عينت بدقة مورو سمو مليون صدام بك أسمكم بك هم سلام عليكم بوليتيكا هم يكونن كنا كان تبي أنا بوليتيكا لملينكا قال يمثل leaders are always strong character يدلو charismatic بك دلو وتقولوا بك أنا علامهم نخبط حوزة عقتهم نكر يلا هم يوم راح تذكروا كلهم يوم راح تلاقي عالمنا التاريخ تذكروا بتعمي كاركتر ناتهم مش تقوم سترونج دنبوريهم وش لغلق دبل المرحلة أيذكرني ما الذي أنا قريب تقرأي ولا حد تذكر يلا تايقبرني رسول العالم حب شيء تسعرني ربك برجع غيرنا قال نحن لك لنا ليجاسي أوكي نجيبين ليجاسي ناي أداء غيرهم هو تقرأي قل بدحريو ميتنا نطرح هذا نتحب مش مليون متودي مغنات he left them with no protection بشمام أبسط أمتي بشمام يتغزهم يرون إثيوبيا he left them with nothing you know حجي مرحتي different يوم ساعات دلي بقى همزنا يبقى على ملت قبرود نبرو الشجيتين نبرو عد ناخذون دالمونو يبلعوا خاصتي خا ياخذونها كل مرحي بزعم identity ما راح يكون كونسرفاتيف كون الله بقى ما راح يصير فاليو ترامب امريكا سترونج يجين كله فاليوز نا امريكا ابوت اخمر سيدلي نا امريكا زغبራ ማለት ጤና ይስጥልኝ እንዴት ናችሁ ሰላም ናችሁ እንግዲህ ዛሬ የብልጽግና ስርዓት ዶክተር አብይ ወድ ባሻሻ በኒያ ዘዴ አይደለም ወደ አብይ ዶክተር አብይ ጠቅላይ ሚኒስትሩ የኦሮሞ ህዝብ እየሰደበ እንደሆነ በቃል መጠየቅ አሁን በቅርብ ጊዜ የሚለቀቀው ቃል መጠየቅ ያደረገው
ኦሮሞ ከኤርትራ ጋር አላት ትስስር ወይ ደግሞ ራስዋ ታስተዳድረዋለች እንደነበረች በመጻዋዕና በባሮንቱ ብሎ ያመጣው ሐሳብ ባህር ነጋሽ በኦሮሞ ስም እንደሆነ የሚለው ታሪክ ከየት እንዳመጣው ወድ ባሻሻ ኦሮሞ ህዝብ እየሰደበ እንደሆነ እወቁ። ምክንያቱ ታሪክ ማወቅ አለበት። ታሪኩ ከመጣ በደንብ አድርገን እናስታውቃቸዋለን። ምክንያቱ ዶክተር አብይ ይሄ ቃል መጠየቅ ሲያደርግ የኦሮሞ ህዝብ እየሰደበ እንደሆነ እወቁ። ምክንያቱ ከሱ ተነስቼ የኦሮሞ ህዝብ መስደብ እፈልጋለሁ። ምክንያቱ ራሱ ነው የሚሰድባቸው ያለ። ከዛ ተነስቼ ደግሞ የኦሮሞ ህዝብ እየሰደብኩ እንደሆንኩ እወቁ። ምክንያቱ ራሱ ነው የሚሰድባቸው ያለ፣ እኔ አይደለሁም። እኔ አላነሳሁትም። ታሪክ የኤርትራና የኢትዮጵያ አላነሳውም። ታሪኩ ያነሳ ወድ ባሻሻ ጠቅላይ ሚኒስትር የራሳችሁ መሪ ነው። የኦሮሞ ህዝብ የት ሊከተው እንደፈለገ ወይ ደግሞ ምን አይነት ዕውቀት እንደሌለው የሚያሳይ ትክክል የሆነ ቃል መጠይቅ አድርጓል። ምክንያቱ በትክክል ታሪክ ስለማታውቁ የነገራችሁ እንደሆነ እወቁ። ወደ እኔ አትምጡ፣ ወደ እሱ ምጡ። የኦሮሞ ህዝብ ከመቼ ነው በኢትዮጵያ ውስጥ ኦሮሞ የሚባል መቼ ነው የመጣው? ኦሮሞ የሚባል መቼ ነው የተነሳው? በኢትዮጵያ ውስጥ ኦሮሞ የሚባል በታሪክ ተሰምቶ አይታወቅም። በኢትዮጵያ ውስጥ ኦሮሞ የሚባል ሐሳብ ተነስቶ አይታወቅም። በታሪክ የለም። ኦሮሞ የመጣው በመንጌ ጊዜ ነው የመጣው። በቅርብ ጊዜ ነው የመጣው። ከዛ ደግሞ አሁን የሚጠቀምበታቸው ያለ የብልጽግና ስርዓት ብቻ ነው ኦሮሞ እንደ ስልጣን የሚያው እንደ ስልጣን የሚታየው። ከዛ በፊት ግን በስልጣን አልነበራችሁ። ኦሮሞ ተላላኪ ጀነራሎች ብቻ ነው የነበሩት በደርግ ጊዜ፣ በወያኔ ጊዜ። ከዛ በፊት ግን የኦሮሞ ስልጣን የነበረው ማን ነው? በማን ጊዜ? በምኒልክ ይሁን በአፄ ዮሐንስ ይሁን በተለየ ማን ነው የነበረው? ኦሮሞ በስልጣን አልነበረም። ኦሮሞ የሚባል ታሪክ የለም። በአጭር ጊዜ ኦሮሞ ራሳቸው የምትሉት እኛ ሀበሻ አይደለንም ነው የምትሉት። ኢትዮጵያ ግን ሀበሻ ሀገር ናት። እኔ ይላችኋለሁ፣ እኔ አይደለም ያመጣሁት፣ ራሱ ወድ ባሻሻ ያመጣው ኦሮሞ የሚባል ሐሳብ ያመጣው። በተለይ ደግሞ ከኤርትራ ትስስር አለው የሚለው በባረንቱ ባህር ነጋሽ እንዴት እንደመጣ ታሪክ በደንብ አድርገን በመጽሐፍ ሳይሆን በታሪክ ዓለም የምታውቀው እናሳያቸዋለን። ኦሮሞ ግን እሱ የሚለው ያለ እየሰደባችሁ እንደሆነ እወቁ፣ ወዳችሁ ጠላችሁ። እኔ ደግሞ ይህን ሐሳብ ይዛችሁ የምትሄዱ ሰዎች ማለት ነው ኦሮሞ ሬስፔክት፣ እንደዚህ ይዛችሁ የምትሄዱ ሰዎች ግን በጣም አድርጌ ሰድባችኋለሁ። በጣም አድርጌ። ምክንያቱም በትክክለኛው ሰምተህ ማትሄድ ከሆንክ በትክክለኛ ኢትዮጵያ ሆነ አስበህ ማትሄድ ከሆንክ በደንብ አድርጌ ሰድብሃለሁ። ዋይ ኖት? ስለ ኦሮሞ ስታስብ ስለ ሀገርህ አስብ፣ ስለ ሌላ አታስብ። ኢትዮጵያ ውስጥ ሆነ ገምተው ሁሉን ይኸው ቤት በኩል ነው። አማራ አልፈ ትግራይ አልፈ ነው ወደ ኤርትራ የምትመጣው ወይ ደግሞ ቤት ነው የምትመጣው? አፋር አልፈ ነው ኦሮሞ የሚመጣው? ታሪክ አለው እኮ ለሁሉም ነገር ታሪክ አለው፣ የተሳሰረ ነገር አለ። ታሪክ ማወቅ አስፈላጊ ነው። ግን እኔ ለኦሮሞ ለመስደብ አይደለም። ኦሮሞ የሚሰድ ያለ በስልጣን ያለው አብይ ወድ ባሻሻ ነው፣ እኔ አይደለም። ታሪክ አታውቁም። ስለ ታሪክ እየማራችሁ ነው፣ ያስተማራችሁ ነው።
የሌለ ታሪክ እያስተማራችሁ እናንተ ግን እየተናቃችሁ እንደሆነ ወቁ። ወዳችሁም ጠላችሁ ኤርትራውያኖች ለኦሮሞ ያደረጉበት ጊዜ አስታውሱ፣ ወቁ። የፖለቲካ ተቃዋሚዎች ሆኑ አክቲቪስቶች ሆኑ ሁሉም የሚያውቁ ኤርትራ ለኦሮሞ ኤርትራ ውስጥ አክብራ ያሳለፈች ሀገር ናት። ለኤርትራ ግን በደርግ ጊዜ በወያኔ ጊዜ የረገጡን የገደሉን ኦሮሞዎች ናቸው። በኤርትራ ውስጥ ብዙ ሰው የገደሉት ኦሮሞዎች ናቸው። ወዳችሁም ጠላችሁም በትግራይ በሐውዜን የጨፈለቃችሁት በታንክ ህዝብ በኤርትራ በታንክ የተጠቀ በቢላ የታረደ ህዝባችን በኦሮሞ ህዝብ ነው፣ በኦሮሞ ባለስልጣኖች ናቸው። ወዳችሁም ጠላችሁ ምንም ትክክል የሆነ ታሪክ ነው የምናገረው። ግን እስከ እንዴት የኦሮሞ ህዝብ ወደ ታች ጥሎ ይሄ የብልጽግና ስርዓት በህዝብ በትግራይ እና በኤርትራ ህዝብ ላይ ጥላቻ እየፈጠረ እንደሄደ ወይ ደግሞ የሚያሳየው ነገር ያለ እንደሆነ ማወቅ ያለባችሁ፣ መንቃት ያለባችሁ፣ መነሳት ያለባችሁ፣ ይሄ ሰው ምን አይነት ጥላቻ በህዝብ እየፈጠረ እንዳለ ማስተዋል እንዳለባችሁ ነው ምመክራችሁ። ከዛ በበለጠ ግን በታሪክ በኦሮሞ ታሪክ የሚመጣ ታሪክ የለም፣ ታሪክ የለም። በአማራ በተለያየ ታች ሆነን የሄድከው የኦሮሞ ህዝብ አሁን በስልጣን መጥቶ የሚጫወትብህ ያለው የብልጽግና ስርዓት በኦሮሞ ስም የሚሸቅጠው ያለ ስርዓት የታሪክ አይደለም፣ ታሪክም አይደለም። ታሪክን በደንብ አድርገን መንገር ከፈለክ ምን ነግርሃለን? አሁን በኢትዮጵያ ውስጥ ያለው ችግሮች መፍታት የሚችለው የኢትዮጵያ ህዝብ እንጂ የብልጽግና ስርዓት አይደለም። የብልጽግና ስርዓት እንዴት አድርገን በተለይ ደግሞ የብልጽግና ስርዓት ካለፉት ስርዓቶች የከፋ ክፋትና መቀኝነት ውስጡ የያዘ ስርዓት እንደሆነ በደንብ አድርገን እናውቀዋለን። ከተንኮለኛ የሆነ ሐሳብ የያዘ ምንጭ ያለው ትክክለኛ የሆነ የኢትዮጵያ ታሪክ የሚያባላሽ ያለ በጨለማ የሚያካሄድ ያለው ህዝብ ለህዝብ ለይቶ የሚኖር ያለ ኢትዮጵያ እንድትፈርስ የሚያደርግ ያለ የሌላ ውጭ አይደለም፣ ራሱ የብልጽግና ስርዓት። ብልጽግና ማለት በውስጥ ሳይሆን በጎረቤት በሱዳን ህዝብ ላይ ገብቶ የሚያደርገው ያለ ነገሮች በተለያየ ቀስ በቀስ ምን ሐሳብ ምን እንደ አይነት አካሄድ እንደሚያደርግ ያለ በደንብ አድርገን እናውቃለን። በተለይ ደግሞ የኦሮሞ ህዝብ እንዲጠላ በዓለም ውስጥ እንኳን እያደረጋችሁ እንደሆነ ወቁ። ስለዚህ ታሪክ አውቀህ ታሪክ መርምረህ ከመጣ ኦኬ ችግር ያለ። ይህ ስርዓት የሚያወራው ግን ለጊዜው እንዴት አድርጎ ለመኖር የሚፈልገው ስለሆነ ግን አይኖርም። አበቃ። ብልጽግና የሚባል እንዴት አድርገን መጥፋት እንዳለበት በደንብ አድርገን መስራት አለብን። የኛ ስራ ነው እሱ፣ ምንም ችግር የለውም። ለኤርትራ ማውደቅ ለኤርትራ ማሸነፍ ማለት በጣም የሚገርም ነው። ኤርትራ ልታሸንፍ ማለት በጣም ከባድ ነው። እንኳን ኦሮሞና የኢትዮጵያ ስርዓት ያሉት አሜሪካና አውሮፓ ላይ አውደቃት ሊያሸንፋት አይችሉም። ገባ? ምን አይነት ሲስተም ምን አይነት አካሄዳ ምን አይነት አስተሳሰብ እንዳለብን ማንም አያውቀንም። እኛ በደንብ አድርገን የዓለም ሁኔታ እንደ አፈር ለይተን የምናውቅ ሰዎች ነን። ስለዚህ እዚህን ተባራቀው ኦሮሞ የምትል ኤርትራ የምትሰድብ ኤርትራ ልንገር፣ ኤርትራ ከአፍሪካ አንደኛ የምታውቀው የበለጠ እድገት እንደ ኤርትራ የለም። ጠይቅ፣ የትም ሄደ ከአውሮፓ በላይም ኤርትራ አንደኛ ነች ከአፍሪካ። አሁን
የማይረባ አብይ ተበድሮ ለምኖ ጎረቤቶች በሰላም እንዳይኖሩ ሀገር እየሸጠ የሚኖር ያለ ህዝብ ለህዝብ እያባላ የሚኖር ያለ በስልጣን ያለው የሚያበለጭልጭ ነገሮች እናውቃለን። ከኢትዮጵያ ውስጥ መብራት የሌለው ቦታ እኮ አለ። ታችም ውጭ የሚያድረው እኮ ህዝብ ይበዛል። ኢትዮጵያ በደንብ አድርገን እናውቃለን። አውቀዋለሁ እኔ በደንብ አድርጌ አውቀዋለሁ። ኢትዮጵያ ከኢትዮጵያ ወጣ ካልኩ እኮ ልብስ የማይለብስ እናንተ ራሳችሁ ከዚህ ቅርብ ጊዜ ነው ልብስ የምትለብሱ። ቆርበት እኮ ነው የሚለብሰው የኦሮሞ ህዝብ እኮ አሁን በቅርብ ጊዜ እኮ ነው ልብስ የሚያውቀው። አሁን በተለይ ደግሞ ሱፍ ለብሳችሁ ስትሄዱ ሰው መስላችሁ ነው ወይ? በደንብ አድርገን እናውቀዋለን ታሪክ ምን። ስለዚህ ታሪክ ስለዚህ አይደለም፣ ስለ ትምህርት አይደለም። ግን አማራ እንኳን በእናንተ ሊመካይ ትቶታል። የሚመካበት ነገር አለ፣ ታሪክም አለ፣ ተረትም አለ። እሱ ልነግራችሁ ከፈለጋችሁ እነግራችኋለሁ፣ ምንም ችግር የለውም። ግን ይሄ መሪ ማለት የኢትዮጵያ ጠላት ብቻ ሳይሆን የኦሮሞ ህዝብ ጠላት እንደሆነ ወቁ። ኦሮሞ እንዲጠላ በጎረቤታችሁ የሚያደርገው ያለ ስራ እናንተ አታውቁም። አሁን እናንተ አፋችሁ ሞልታችሁ ኦሮሞ እንግሊዝ ትናንትና እኮ ምን እንደምትደረገ የነበርከው እናውቃለን። በወያኔ ጊዜ እናውቃለን። በደርግ ጊዜ ምን እንደምትሆን እንደነበርክ እናውቃለን። አፄ ምኒልክ ምን እንደሚያደርግ የነበረው እናውቃለን። ታሪክ ማውጣትን ከፈለክ እናስወጣዋለን። ስለዚህ ምንድነው አሁን ይሄን ቃል መጠይቅ ገና አልወጣም። ያደረገው ቃል መጠይቅን ሰምተናል። ለራሳችሁ ነው ጥፋት የሚፈልገው ያለ ይሄ ስርዓት ባሻሻ አንድ የቀረበው የኦሮሞ ህዝብ እሱ ይደግፈኛል ብሎ የሚያደርገው የሌለ ታሪክ አምጥቶ ለህዝባቸው የሚያደርገው ያለ ከኦሮሞ ይልቅ ከኤርትራ ይልቅ ኦሮሞ አካባቢያቸው ያለው ህዝቦች እነሱ ውደዱ። እኛ ኢትዮጵያውያን አይደለንም እኮ ነው የምትሉት። እኛ ሀበሻ አይደለንም እኮ ነው የምትሉት። ጎረቤት ያለው የራስህ ህዝብ የራስህ ሀገር እሱ አፍቅር፣ እሱ ውደድ፣ ከሱ ጋር ተስማምተህ ሄድ። ከዛ በኋላ ስለ ኤርትራ መምጣት ይችላል። ኤርትራ ግን ዝም ብላ አይደለችም። በውጭም በውስጥም በሌላም እኛ ለሀገራችን ቆመን ለሞት የቀረም ህዝብ ነን። ዝም ብላ አይደለም። በእናንተ ብዛትማ ሌላ ልታርጉት እኮ የምትችሉ ናቸው። የለም ያ ትምክተኛ የእናንተ ታሪክ በስልጣን የነበረው እንኳን የደርግ ተሸንፎ ከዛ ያለፉትም የበለጠ ከተለያየ አገሮች በድጋፍና በልመና በብድር አለ የተባለው ትጥቅ ይዛችሁ የመጣችሁበት ጊዜ አልፎ አሁን ተኳኩለን ያለን ዌልካም